ኣብታ ዘለኹዋ እቲ ዝበለጸ ሰብ ኮይነ ክነብር እየ ዝደሊ። ሳሙኤል ዑቕባይ። ሳሙኤል ዑቕባይ ይበሃል። ኣብ ኣስመራ ተወሊዱ፣ ኣብ ባረንቱ ድማ ዓብዩ። መበል 25 ዙር ሳዋ ድሕሪ ምውራድ ድማ ናይ ዲግሪ ነጥቢ ስለ ዘምጽአ ናብ ኮለጅ ማይ ነፍሒ ተጸንቢሩ ኮምፒውተር ሳይንስ ኣጽኒዑ። ሳሙኤል ዑቕባይ ገና ብንኡሱ ንህልውቲ ዓለም ብዝግባእ ዝተረድአን በየኖት ሃጓፋት ይሰቱኽ፣ ነየኖት ሃጓፋት ይዓብስ ዝተገንዘበን ይመስል። ብስለት ዝመልኦ ዕላሉ ስዒብና እንከታተሎን ንዕኡን ንመሳርሕቱን ንስራሓቱን ክንርድኦም ክሕግዘና እዩ ኢለ እኣምን። ንርእሱን ንኸባቢኡን ክልውጥ ዝተበገሰ መንፈስን ሕልናን ካብ ዘለዎም ውሑዳት ኤርትራውያን ኮይኑ ድማ ክንረኽቦ ኢና። ኣብ 2018 ዝጀመርዋ ድሕሪ ኣስታት 2 ዓመት ኣብ 2020 ናብ ማሕተም ዝበቕዐት መጽሓፍ ኣላቶም፣ ንሱን ዮሃንስ ሞጎስ ዝተባህለ ብጻዩን። እዛ ጎደና ኣንተርፕረነር ዝተሰምየት መበቆላዊት መጽሓፍ ካብ ምፍላቕ ሓሳብ ክሳዕ ምጽሓፍ፣ ምሕታምን ምዝርጋሕን ክልቲኦም ዘካየድዋ መጽሓፍ ክትከውን ከላ፣ ድሒሩ ቢትኮይን ከምኡ እውን ዘመን ቴክኖሎጂ ዝብላ መጻሕፍቲ ኣብ ስነ ቁጠባን ቴክኖሎጂን ዘተኮራ መጻሕፍቲ ኣበርኪቱ ይርከብ። ናይ ሎሚ ጋሻና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ቅድሚ ናብቲ ቀንዲ ተመዲቡ ዘሎ ሰነዳዊ ፊልም ምስጋረይ፣ ምስ ምሉእ ይቕረ፣ እዚ ትሕዝቶ እዚ ቅድሚ ኣስታት 4 ዓመት ክፍኖ ዝነበሮ ምዃኑ ክሕብር እፈቱ። ብሰንኪ ናተይ ድኽመት ክንድዚ ዝኣክል ግዜ ብምምጣጡ ዝስምዓኒ ሕፍረት ገዚፍ እዩ። ዋላ እኳ ክንድዚ ዝኣክል ንውሓት ግዜ ከይተዘርግሐ ብምጽንሑ ዘሕፍር እንተኾነ፣ ጠቕሊሉ ዘይምጥፍኡን ከይተዘርግሐ ዘይምትራፉን ድማ፣ እዚ ሰነዳዊ ፊልም እዚ ኣብ ከተማ ካርቱም ዝተሳእለን ዝተኻየደ ቃለ መሕትትን ስለ ዝኾነ፣ ነታ ኣብ ተዛማዲ ሰላም ዝነበረት ከተማ ካርቱም ዘዘኻኽርን ንድሕሪት ዝመልስን ኣገዳሲ ሰነዳዊ ፊልም ምዃኑ እውን ዝሰሓት ኣይኮነን። ስለዚ እቲ ቅድም ኢሉ እንተዝፍኖ ናይ ሳሙኤል ዑቕባይ ሰነዳዊ ፊልም ጥራይ ክኸውን ዝነበረ፣ ሎሚ ይፍኖ ስለ ዘሎ ድማ፣ እታ ከተማን እቲ ሃገርን ኣበይ ኣለዋ ንምምስካር ሓጋዚ ይመስለኒ። እምበኣር ማእከል ዕላልና ሳሙኤል ዑቕባይን ንጥፈታቱን ብስለቱን ጻዕሩን ንኽንርዳእ ብሓባር ንጽናሕ። ሰናይ ምክትታል። ሰላም፣ ምሳኹም ዘለኹ ሳሙኤል ዑቕባይ፣ ኣውፋሪ ኣብ ክሪፕቶ ከረንሲ ፕላስ ናይ ክሪፕቶ ኣካደሚ ኣሰልጣኒ ማለት እዩ። ኣብ ዝሓለፈ ቪድዮ ብዛዕባ ቢትኮይን ርኢና ነይርና። ናቱ ዲቴይልስ፣ ቴክኒካል፣ ኢኮኖሚካል፣ ፋይናንሻል ኤንድ ፊሎዞፊካል ተርምስ ናቱ ርኢና ነይርና ማለት እዩ። ንሎሚ ኸዓ ብሕጽር ዝበለ፣ ሓጺር፣ ብዛዕባ ኢቴሪየም ክንርኢ ኢና ማለት እዩ። ብዛዕባ ኣብ ድምጺ ንዘሎ ዘይንጻረን ተወሳኺ ድምጽን ኣቐዲመ ይቕረታ እሓትት። ቅድሚ ካበይ ተበጊሱ ምስማዕና፣ ሕጂ ኣብ ከመይ ኩነታት ይርከብ ክንፈልጥ ኣገዳሲ ይመስለኒ። ነዚ ዝድርዓልና ሓበሬታ ድማ ካብ ኣማን ተኸስተ፣ ኢንጂነር ኣማን ተኸስተ ካብ ካናዳ ዝጸሓፎ ካብ ፌስቡክ ዝተለቃሕክዎ ንከታተል። ፈለማ ንሳሙኤል በተን ጎደና ኣንተርፕረነር ከምኡ እውን ቢትኮይን ዝብላ መጻሕፍቲ ከም ደራሳይ ጸሓፋይ ፈሊጠዮ፣ ድሕሪአን እውን ዘመን ቴክኖሎጂ ኣሕቲሙ ይብል ኣማን ተኸስተ። ቀጺሉ ኣብ 2021 ዝመስረቶ ኳንተም ስኩል ዝበሃል ፋይናንሳዊ ኣፍልጦና ንምዕባይ ዘድሃበ ብዙሕ ስልጠና ኣብ ምሃብ ይርከብ። ኣብ ዝሓለፉ 4 ዓመታት ኣብ ቢትኮይን ዘተኮረ ፋይናንሳዊ ኣፍልጦን ወፍርን ኣብ ምህላው ን22 ዙርያታት ትምህርቲ ኣቕሪቡ። ኣብ 2025 ድማ ነዚ ቢትኮይን ዘማእከለ ስልጠና ናይ ነዊሕ ወፍሪ ከምኡ እውን ናይ ሓጺር እዋን ንግዲ፣ long term investment and intraday trading፣ ወፍሪ ኣብ ገዛ፣ ሪል ስቴት፣ ፐርሰናል ዲቨሎፕመንት ወዘተ መደባት ብምስራዕ ነቲ ዓውዲ ዝምህሩ መማህራን ብምምጻእ ስልጠናታት ኣብ ምስፋሕን ምዕማቑን ይርከብ። ድሮ እውን ኣብ ሓንቲ ዙርያ፣ 23 ዙርያ ጥራይ ንልዕሊ 200 ሰልጠንቲ ብኹሉ ዓይነት ፋይናንሳዊ ትምህርቲ ከም ዝስልጥኑ ገይሩ። ኣብዛ መበል 23 ዙርያ ኣነ እውን ብዓቕመይ ዘፍቅዶ መደባት ምሂረ። ኣብ 5 ሓምለ 2025 ድማ ኣብ ከተማ ቶሮንቶ ኮንፈረንስ ኣዳልዩ። ኣብ ዝተፈላለየ ዙርያታት ንዝሰልጠኑ ካብ ዝተፈላለየ ሃገራት፣ ካብ ኣሜሪካ፣ ኣውስትራልያ፣ ካናዳ፣ ኤውሮጳን ዝመጹ ኣስታት 100 ኣጋይሽ ተቐቢሉ ንሓድሕዶም ከም ዝፋለጡን ዝተፈላለየ ሓሳባት ከም ዝለዋወጡን ገይሩ። ነዚ ኮንፈረንስ ዝተዳለወ ኣዳራሽ ንመርዓ እውን ዘይደፍርዎ ገፊሕን ግሩምን ነይሩ። ሳሚ በዚ ንውልቀ ሰብን ንሕብረተሰብን ከዕቢ ዘኽእል መደባት ከይተሓለለ ከካይዶ ይላበው። ምስ ዮሃንስ ሞጎስ ብምዃን ነታ ቀዳመይቲ መጽሓፉ ጎደና ኣንተርፕረነር ዘርእስታ ዘሕተማ ንባዕሉ ሳሙኤል ኣብቲ ጎደና ኣንተርፕረነር ብግብሪ ይምርሽ ምህላው ካብቲ ጽቡቕ እውን እዩ። ለበዋኡን ናእዳኡን የካፍል ኢንጂነር ኣማን ተኸስተ። ካብዚ ቀጺልና ናብ ድሕረ ባይታኡ ንመለስ እሞ ሳሙኤል ዕቑባይ መን እዩ ንዝብል ንከታተል። ስመይ ሳሙኤል ዕቑባይ ይበሃል። 1993 ኣብ ኣስመራ ተወሊደ፣ ኣብ ኣስመራ ሰምበል ተወሊደ። And ኣብ ባረንቱ ከዓ ዓብየ ማለት እዩ። ኣብ ባረንቱ ዓብየ፣ ኣብ ባረንቱ ተማሂረ። ካብ ቀዳማይ ክሳዕ 11 ኣብ ባረንቱ ተማሂረ። ቤት ትምህርቲ ሉታ ዝበሃል ሃይ ስኩል ኣብኡ ወዲአ ማለት እዩ። 25 ዙርያ ሳዋ ወሪደ። ካብኡ ነጥቢ ኣምፂአ ናይ ዲግሪ ፕሮግራም ንማይ ነፍሒ ኣትየ ማለት እዩ። ኣብ ማይ ነፍሒ ኮምፒውተር ሳይንስ 4 ዓመት ተማሂረ ዲግሪ ፕሮግራም ዛዚመዮ ከዓ። ሳሙኤል ዕቑባይ ኣብ ኤርትራ ክወጽእ ከሎ ዳርጋ ከም መብዛሕትኦም ኤርትራውያን ናይ ናብ ርሑቕ ሃገራት ክቕጽል ደኣ እምበር ኣብ ሱዳን ኮፍ ክብልን ኣብ ሱዳን ዕድላት ስራሕ ክፍትሽን ኣይተበገሰን። ኮይኑ ግና ልክዕ ከምታ ኣብታ መጽሓፉ ዘሎ ሓሳባትን ገጸ ባህሪታትን ብዙሓት ኣብነታውያን ሰባትን ሳሙኤል እውን ነቲ ኣብ ከባቢኡ ዘሎ ብልጫታት ክምዝምዝን ክዕዘብን ብምውሳን ኪኖ ሱዳን ኣፍሪቃ ብምልእታ ናይ ስራሕን ዕብየትን ስፍራ ምዃና ተገንዚቡ ብቓላቱ መጻኢ ናይ ዓለም ኣብ ኣፍሪቃ ምዃኑ ብርእሰ ተኣማንነት ይነግር እዩ። እዚ ሕጂ ኣብ ሃገረ ካናዳ ኮይኑ ንርእሱን ከምኡ መንእሰያትን ኣብነታዊ ኮይኑ ብምርካብ ኣብነታውያን መንእሰያት ኣብ ምፍራይ ዝርከብ ዘሎ መንእሰይ ኣብ ናይ ፈለማ ስደቱ ኣብ ከተማ ካርቱም ኮይኑ ዝጀመሮ ምዃኑ ምዝካር ኣገዳሲ ይመስለኒ። ኦኬ፣ ያ፣ ኣብ ኣፍሪቃ ብዙሕ ኦፖርቹኒቲ እዩ ዘሎ፣ ሓፈሻዊ ማለት እዩ። መዓት ኦፖርቹኒቲ እዩ ዘሎ፣ መዓት ዕድላት እዩ ዘሎ ማለት እዩ። ጀስት እንታይ እዩ፣ ነቲ ዕድላት እቲ ከለሊ ዝኽእል የእምሮ ክህልወካ ኣሎ፣ ኔትወርክ ከዓ ክህልወካ ኣሎ ምስ ሰባት ማለት እዩ። እዚ ክልቲኡ እዩ ዝሰርሕ። ማለት ሲ ንግደፎ እሞ ብዛዕባ ናትና ገለገለ ፊውቸር ናይ ዓለም ሳ ኣብ ኣፍሪቃ እዩ። ፊውቸር ናይ ዓለም ማለት እዩ። Future is Africa። ንምንታይ እዩ ፊውቸር ኣፍሪካ ዝኸውን? እቲ ምዕራባዊ ዓለም ድሕር ርኢናዮ ኦልሬዲ ዴቨሎፕድ ኮንቲነንት ወይ ከዓ ዴቨሎፕድ ካንትሪ እዩ ማለት እዩ። ማዕቢሉ ወዲኡ እዩ ዝማዕበለ ወይ ሲቪላይዝድ ኮይኑ እዩ ማለት እዩ። ኣፍሪካ ግን on the way of development, developing continent እያ፣ ኣብ ፕሮሰስ ዘላ እያ ማለት እዩ። ስራሕ ከዓ ኣብ ዴቨሎፒንግ ካንትሪ ዳ እምበር ኣብ ዴቨሎፕድ ካንትሪ ኣይኮነን ዘሎ ማለት እዩ። እዚ ንርእሱ መንእሰይ ንኸምኡ መንእሰያት ክምህርን ናብቲ ንሱ በጺሕዎ ዘሎን ናብቲ ንሱ ክብጻሕ ኣለዎ ዝብሎ ጫፍ ስልጣነን ዕቤትን ንኽበጽሑ ክሕግዝ ድማ ይረአ። ብዘይካቲ ኣብ ኤርትራ ዝዓመሞ ናይ ቀዳማይ ዲግሪ ፕሮግራም ናብ ስደት ምስ ወጸ ድማ ከምቲ ኣቐዲሙ ዝገለጾ ብመንገዲ ኢንተርነት ነብሱ እናዕበየን ፍልጠቱ እናወሰኸን ንኸምኡ መንእሰያት ከዕብን ፍልጠቱ ከካፍልን ጀሚሩ። ኦኬ፣ ያ፣ ኣነ ኣብ እቲ ትምህርተይ ናይ ፕሮግራሚንግ ኮምፒውተር ሳይንስ እየ ወዲአ፣ እቲ ማይ ነፍሒ፣ ፕሮግራመር እየ ማለት እዩ። ኣብ ሶፍትዌር ዴቨሎፐር እየ፣ ሶፍትዌር ዴቨሎፕ ገብር እየ፣ ዌብሳይት ዴቨሎፕ ገብር፣ ገለገለ ኣፕሊኬሽናት እውን ዴቨሎፕ ገብር እንደ። ሕጂ ግን ካብኡ ዳርጋ ናብ ኣንተርፕረነርሺፕ ገጸ እየ ሺፍት እንዳገበርኩ ዝኸይድ ዘለኹ ማለት እዩ። ሕጂ እቶም ኣነ ዝለለየሎም ስራሕ ኣውተር እየ። ልክዕ ከምዛ ነዛ መጽሓፍ ምስ ካልኣይ ኮይና ዝጸሓፍናዮ ኣውተር እየ። ካልኣይ ከዓ ኦንላይን ትሬነር እየ ማለት እዩ። ኦንላይን ትሬነር እየ። ናይ ብዛዕባ ኣብ ዓለም ሕጂ እቲ ዝዓበየ ማስ ኣዳፕሽን ዘጋጥሞ ዘሎ ኢንዳስትሪ ብዛዕባ ክሪፕቶካረንሲ ይኹን ብሎክቼን ንዕኡ ፉል ሪሰርች ብምግባር ገለገለ ኮርሳት እውን ብምውሳድ ናቱ ኣፍልጦ ዘለኒ ኮይነስ ንህዝበይ እውን ወይ ንመንእሰያት፣ ስፔሻሊ ንመንእሰያት እዩ እቲ ናተይ ክስታይ፣ ንመንእሰያት ኣተኩሮ ብምግባር ናይ ኦንላይን ኣካደሚ ክሪፕቶካረንሲ ዝበሃል ኣካደሚ ኣለኒ ማለት እዩ። ክሪፕቶ ኣካደሚ ዝብል ማለት እዩ። ሙሉእ ብዛዕባ ክሪፕቶካረንሲ እዩ። ክሪፕቶካረንሲ ማለት ከዓ ብዛዕባ ሓደ 3 ትሪልዮን ዶላር ዝግመት ኢንዳስትሪ እየ ዝዛረብ ዘለኹ ማለት እዩ። ክሪፕቶካረንሲ ወይ ክሪፕቶ ኢንዳስትሪ ኢለ ዝዛረብ ዘለኹ። ስለዚ ብዓንዲ ርእሱስ ሓደ ግዙፍ ኢንዳስትሪ እዩ ማለት እዩ። ሞስትሊ ሕጂ ናብኡ ኣድሂበ እየ ዝሰርሕ ዘለኹ። ኣብ ካርቱም ኮይኑ ኣርባዕተ እብረ ምሂሩ። ድሕሪ ቁሩብ ሰሙናት ድማ ንመበል ሓምሻይ ግዜ ንምምሃር ኣብ ምድላው ይርከብ። ኣብዚ ግዜ እዚ መበል 23 ዙርያ በጺሑ ከም ዘሎ ምዝካር ኣድላዪ እዩ። ከምቲ ኣቐዲመ ዝገለጽክዎ ኢንጂነር ኣማን ተኸስተ እውን ኣስፊርዎ ከም ዘሎ ማለት እዩ። እዚ ኣብ ኤውሮጳ ወይ ኣብ ካልእ ምዕቡል ሃገር ኮይንካ ጥራይ ክስራሕ ዝኽእል ዝመስል ኣዝዩ ዝማዕበለን ንቕድሚት ዝጠመተን ትምህርቲ ኣብ ካርቱም ኮይኑ እዩ ዘካይዶ ዘሎ። ካርቱም ንመብዛሕትኦም ስደተኛታት ከም መሰጋገሪት ክጥቀሙላ ከም ዝጸንሑን ይጥቀሙላ ከም ዝነበሩን ዝተፈልጠ ኮይኑ፣ ከም በዓል ሳሙኤል ዑቕባይ ዝበሉ መንእሰያት ግና ከምዚ ንሰምዖ ዘሎና ኣብ ዝተፈላለየ ኩርናዓት ዓለም ንዘለዉ ደለይቲ ትምህርቲ ክምህር ጀሚሩስ ሓምሻይ እብረ ንምምሃር ድማ ይዳሎ ኣሎ። እዚ ከምቲ ኣቐዲመ ዝገለጽክዎ ኣቐዲሙ ዝተጻሕፈን ኣቐዲሙ ዝተሰነደን ስለ ዝኾነ እዩ እምበር ኣብዚ ግዜ እዚ መበል 23 ዙር በጺሑ ኣሎ። ከም ኣገላልጻ ሳሙኤል እንተኾይኑ እቲ ትምህርቲ ንዝኾነ ክመሃር ዝደሊ ክፉትን ብንዕኡ ዝርድኦ ቋንቋ ትግርኛ ዝወሃብ ምዃኑን ይገልጽ። ኣብ ዝተፈላለየ ኩርናዓት ዓለም ንዘለዉ ግዱሳት ተምሃሮ ደረጃ ትምህርቶም ኮነ ድሕረ ባይታ ትምህርቶም ብዘየገድስ ክመሃሩ ምስ ዝደልዩ ክመሃሩ ከም ዝኽእሉ የዘኻኽርን የተባብዕን እውን። ሙሉእ ብዛዕባ ቶፕ 10 ክሪፕቶካረንሲስ ኣብ ዓለም ዘለዉ ሕጂ፣ ብዛዕባ ብሎክቸይን፣ ብዛዕባ ማኒ፣ ብዛዕባ ዌልዝ ክሪኤሽን፣ ብዙሕ ብዙሕ ምስ ፋይናንስ ዝተኣሳሰር ትምህርቲ እዩ ማለት እዩ። ዝኾነ ሰብ ከዓ ክመሃሮ ይኽእል እዩ። ብትግርኛ እዩ። ትግርኛ እዩ፣ ዝኾነ ሰብ ክርድኦ ይኽእል እዩ። ዋላ ደረጃ ትምህርቱ ብዘየገድስ ንዝኾነ ሰብ ብክርድኦ ዝኽእል ብዝቐለለ መገዲ እዩ እቲ ትምህርቲ ማለት እዩ። እታ ጎደና ኣንተርፑነር እትብል ምስ ካልኣዩ ዮውሃንስ ሞጎስ ኮይኖም ዘዳለውዋ መጽሓፍ ኣብ ኤርትራውያን ዝመጀመርታ ዝተዳለወት መጽሓፍ ኮይና ንኣካዳሚ ክትከውን ከም እትኽእል እውን ይመኽሩን። እዛ መጽሓፍ ዝተጀመረትሉ ግዜ ኦልሞስት 2 ዓመት ትገብር፣ 2 ዓመት ኣከባቢ ትገብር። ንዓና ከዓ ኦልሞስት ናብ 1 ይር ዝኸውን እያ ወሲዳትልና ንክንሰርሓ ማለት እዩ፣ ንክልቴና። እዛ መጽሓፍ እዚኣ ሙሉእ ጽሒፍናያ፣ እንደገና ደጊምናያ፣ ምሻሉ ሓደ ሶሊድ ዝኾነ ስራሕ ንክንሰርሕ ኢልና ብጣዕሚ ዲቴይል ገለ ኢና ኣቲና ማለት እዩ። ኣብ ፋይናንስ፣ ኣብ ቁጠባ፣ ኣብ ኣንተርፕረነርሺፕ፣ ነዚ ኩርናዕ እዚ እዚ መንእሰይ ክደፍሮ ክኽእል ኣለዎ፣ ነዚ ኩርናዕ እዚ ክደፍሮ ክኽእል ኣለዎ ብምባል ናብኡ ንኽነብሎ ዳርጋ ናይ 1 ዓመት ከባቢ ስራሕ ሰሪሕና ማለት እዩ። ኤንድ ትርጉም ከዓ ኣይኮነትን፣ መበቆላዊት ስራሕ። ስለዚ መበቆላዊ ስራሕ ከም ምዃኑ መጠን ከዓ it takes time፣ takes time ማለት እዩ። ዲቴይልስ ናይ ነፍሲ ወከፍ ነገር ክነእትዎ፣ ቅርፂ ክነትሕዞ፣ ገለገለ ከም ሓደ ሓዱሽ ካሪክለም ጌርካ ውሰዶ ወይ ከም ሓደ ሓዱሽ ፕሮጀክት እዩ። ምክንያቱ መወከስስ የብልካን፣ ትርፎ ካልእ ናይ ካልእ ቋንቋ እንተዘይኮይኑ ማለት እዩ። ያ፣ ሶ ከባቢ 1 ዓመት ወሲዳ ኣለና ንክልቴና ማለት እዩ፣ ንዓይን ዮሃንስ ሞጎስ። ደሓር ንኣሰራርሓ እቲ መጽሓፍ ዝምልከት ዋላ እኳ መበቆላዊ ስራሕ ደኣ ይኹን እምበር ነቲ ከም ኣብነት ቀሪቡ ዘሎ ዛንታ ብዙሓት ዕዉታትን ቢልዮነራትን ሚልዮነራትን ከምኡ ኮኑ ፍሉጣት ደረስትን ኣማኸርትን ዝምልከት ሓበሬታ ናይቲ ሓበሬታ ምንጪ ኣብቲ መጽሓፍ ክካተት ከም ዝግብኦ ብምርዳእ ስለምንታይ ኣብቲ መጽሓፍ ክካተት ዘይከኣለ ንዝብል ሕቶ። እወ፣ ኦፍ ኮርስ የእቲናዮ ኢና። ኣብቲ ናይ ኣተሓታትማ ፕሮብለም እዩ እምበር ኣእቲናዮ ኢና። ንሕና መወከሲ ግድን፣ መወከሲ እቲ ዝተወከስካሉ መጽሓፍቲ ይኹን፣ ዌብሳይትስ ይኹን፣ ሊንክስ ይኹን ገለገለ ክተእትዎ ኣለካ። ከም ጸሓፊ ኤቲክ እዩ ማለት እዩ፣ ግድን ስነ ምግባር እዩ። የእቲናዮ ኢና ማለት እዩ። ግን ኣብቲ ናይ ኣተሓታትማ ፕሮብለም እዩ ንዕኡ ክስታይ ገይሮሞ ማለት እዩ። ኤኒወይ፣ ኣብ ኔክስት ግን እሱ ዝኣተወ ኢና ኣዳሊናዮ ዘለና ማለት እዩ። እዚ ዕላል ብመሰረቱ ኢንተርነት ማእከል ዝገበረን ሳላ ኢንተርነት ኣብ ዓለም ክግበር ዘይከኣል የለን ዝብል እምነት ክሓድር ዝኸኣለሉን መድረኽ ኢና ዘለና። ሳሙኤል ንኣገዳስነት ኢንተርነት ክገልጽ እንከሎ፣ ኣብ ቅድሚ ኢንተርነት ኦክስጅን ዋጋ ዘለዎ ነገር ኣይኮነን ይብል እሞ፣ ብኸምዚ ድማ የብርሆ። ስርሑን ኩሉ ንጥፈታቱን ምስ ኢንተርነት ዝተተሓሓዘ ጥራይ ዘይኮነስ፣ ቀንዲ መሳርሒኡን ምንጩን ኢንተርነት ምዃኑ ድማ የብርህ። ንኣስታት ወርሒ ዝኣክል ኣብ ሱዳን ብዝነበረ ፖለቲካዊ ኩነታት ምቁራጽ ኢንተርነት ከም ዘጋጠመ ይፍለጥ። ሱዳን ኣብ መንጎ መደንያን ዓስከርያን ዝተቐርቀረት ሃገር። ሱዳናውያን ትብዓትን ሕያውነትን ዝተላበሱ ህዝቢ። እዚ ብሃገር ደረጃ ዘውርዶ ክሳራ ብኣሃዝ ንምግላጽ እኳ ዘጸግም እንተኾነ፣ ገዚፍ ክሳራ ከም ዘውረደን የውርድ ከም ዘሎን ንምግማቱ ዘሸግር ኣይኮነን። ምስ ሳሙኤል ኣብ ሓደ ሮታና ዝተባህለ በዓል ሓሙሽተ ኮኸብ ምዃኑ ዝንገረሉ ስሙ ናብ ኣልሰላም ዝተቐየረ ገዚፍ ሆቴል ኢና ተራኺብና። ኣብ ምሉእ ሃገር ኢንተርነት ተዓጽዩ ኣብ ዝነበረሉ እዋን ኣነ ብወገነይ ንሱ ድማ ብወገኑ ኢንተርነት ከም ዘሎ ሰሚዕና ኢና በብኣንፍና ኣብኡ ተራኺብና። ዋላ እኳ ቅድሚኡ ቅድሚ ሓደ መዓልቲ ይጥቀሙ እንተነበሩ ኣብታ ኣነን ሳሙኤልን ዝተረኸብናላ ዕለት ግና ኢንተርነት ከም ዘየለ ተሓበረና። በቲ ሓደ ኢንተርነት እንተዝነብር ነዚ ዕላል ኣይምረኸብክዎን፣ ማለት ሳላ ኢንተርነት ዘይነበረ ኣነ ኣብ ጥቕኡ ኮፍ ክብል ምስ ተወከስክዎ ንሱ ድማ ፈቓደኛ ኮይኑ ኮፍ ክብል ምስ ኣፍቀደለይን ኢና ብዕላል ዕላል ክንላለን ነታ ዘንብባ ዝነበረ መጽሓፍ ተስፋዮ ገብረኣብ ብምርኣይ ድማየ ንባብ ዝፈቱ ምዃኑ ብምግንዛብ ነቲ ካብ ኣሕታሚ እም ኩሉ ተማሊአዮ ዝነበርኩ መጽሓፍቲ ንገለ ካብኡ ክህቦ ከም ዝደሊ ዝነገርክዎ። ካብዚ ነተን መጽሓፍቲ ንክህቦ ናብ ገዛ ምስ ኣብጽሓንን እተን ክህቦ ዝመደብክወን መጽሓፍቲ ሒዘሉ ምስ ተመለስኩን ግን ነታ ንሱ ምስ ካልኣዩ ዮሃንስ ሞጎስ ኮይኖም ዝሰርሕዋ መጽሓፍ ክህበን ዝኸኣለ። እታ መጽሓፍ ድሕሪ ምቕባለይ ድሕሪ ክልተ መዓልቲ ነዚ ዕላል ክገብሮ ከም ዘለኒ ወሰንኩ። ካብ ግምተይ ካብ ትጽቢተይ ንላዕሊ ኮይኖም ድማ ጸንሑኒ ንሱን እታ መጽሓፎምን። ኣብታ ሮታና ሆቴል ኢንተርነት ዘይምህላው ክገልጽ ከሎ ንዓይ ካብ ኦክስጅንን ኢንተርነትን ኣየናይ መሓሸካ እንተዝብሉኒ ኢንተርነት ምመረጽኩ ክብል ምስ ገለጸለይ ኣስዒቡ ድማ ብኢንተርነት ዝተደገፈ ትምህርቲ ከም ዝምህርን ስለዚ ኩሉ ነገሩ ጠጠው ኢሉ ከም ዘሎን ኣረድኣኒ። ብተወሳኺ ኢንተርነት እንተዘይሃልዩ ኣብ ዓለምና ክስዕብ ዝኽእል ክሳራን ካልእ ጸገማትን ክዝርዝር ድማ ይዝክሮ። ስለዚ ነዚ ዕላል ክነካይዶ ከለና ንዕምቆት መረዳእትኡን ንፍልጠቱን ኣበርክቶኡን ንምፍላጥ በቲ ካልእ ወገን ድማ ንምትብባዕ ዝዓለመ እዩ። ይኹን እምበር ሳሙኤል እቲ ናይ ምቁራጽ ኢንተርነት ልዕሊ ዓቕሙን ንሱ ክቆጻጸሮ ዘይክእል ብምዃኑን ንመልሱ ብኸምዚ የብርሆ። ዕንቅፋት ዘሎ እዩ ኩሉ ግዜ። ከምዚ ንስኻ ትቆጻጸሮ ብድሆ ኣሎ፣ ንስኻ ዘይትቆጻጸሮ ብድሆ ከኣ ኣሎ ማለት እዩ። ሕጂ እዚ ሓደ ኔሽን ሙሉእ ኢንተርነት ሻትዳውን ኮይኑ ኣሎ፣ which is ካብ ዓለም ቶታሊ እቲ ምስ ዓለም ዝነበሮ ብሪጅ ከም ዝተሰብረ ጌርካ ቁጸሮ ማለት እዩ። ኢንተርነት የለን ማለት ሲ ኦክስጅን የለን ጌርካ ቁጸሮ ማለት እዩ። ዋላ ሓንቲ ኦክስጅን ማለት እዩ። ኣብ 21st ሴንቹሪ ኢንተርነት ማለት ሲ ኦክስጅን ማለት እዩ። ሶ ኢንሄል ክገብር ኣይክእልን እቲ ፋይናንስ፣ እቲ ኢኮኖሚ ገለ ሲ ኢንሄል ክገብር ኣይክእልን እዩ ኢንተርነት እንተዘይሃልዩ። ምክንያቱ ኩሉ ነገር ዲጂታይዝድ ኤንድ ኢንተርነት ቤዝድ እዩ ኮይኑ ዘሎ ማለት እዩ። ሶ ነዚ ብድሆ እዚ ሶልቭ ክንገብሮ ዝተፈላለየ ናይ ዋይፋይ መካኒዝም ኢና ንጥቀም ዘለና። ዋይፋይ ቀዋሚ ክንረኽበሉ ንኽእል መገዲ ፍትሽ ኣለኹ ኣነ ማለት እዩ። ዋላ እቶም መሳርሕተይ እውን ፍትሹ ኣለዉ። ቀዋሚ ዋይፋይ ገዚእና ኣውፂና ሓደ ቀዋሚ ዋይፋይ ገዚእና ልክዕ ኩሉ ነገር ናብ ንቡር ስራሕ ተመሊሱ ስራሕና ክንቅፅል ኣብ መስራሕ ኣለና ማለት እዩ። ሆፕፉሊ ክሳብ ሽዑ ከይበፃሕና ከዓ ይኽፈት ይኸውን ማለት እዩ። ካልእ ኣስዒበ ዘቕረብኩሉ ሕቶ ኣብ ዘይርጉእ ፖለቲካዊ ኩነታት ሱዳን ብፍላይ ዘይርጉእ ፖለቲካዊ ኩነታት ኣፍሪቃ ሃገራት ኣፍሪቃ ድማ ብሓፈሻ ብምህላውኩም ነዚ ንከምዚኦም ዝኣመሰሉ ሽግራት ክትቃልዑ ብምኽኣልኩምን ኣብ ኣፍሪቃ ምህላው ከም ሕማቕ ዕድል ወይ ከም ጸገም ኣይትርእይዎን ዶ ዝብል ሕቶ ኣቕሪበሉ። መልሱ ኣብታ ዘለኹዋ እቲ ዝበለጸ ሰብ ኮይነ ክነብርን ክርከብን እየ ዝደሊ ዝብል ነበረ። ያ ከምቲ ዝበልኩኻ እዩ። ኩሉ ግዜ ኣብታ ዘለኻያ ኣብ ዝኾነ መድረኽ ናይ ህይወትካ ማለት እዩ ኣብቲ ዘለኻዮ ቦታ ይኹን ወይ እውን ኣብቲ ዘለኻዮ ግዜ እቲ ዝበለጸ ንስኻ ክትገብሮ ትኽእል ነገር ኢኻ ትገብር ማለት እዩ። እቲ ዝበለጸ ኣነ ክገብሮ ዝኽእል ነገር ሕጂ ኣብዚ ግዜ እዚ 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 እዩ። እዚ ዝገብሮ ዘለኹ ናይ ኦንላይን ነገራት ገለገለ እሱ እዩ ማለት እዩ። ጽባሕ ኣነ ዓዲ ቀይረ ድየ ዋላ ካልእ ካልእ ዝገብሮ ካልእ ነገር ከ ኣሎ ማለት እዩ። ሕጂ ኣነ ንዝኾነ ሰብ እንታይ እየ ዝብሎ ኣብቲ ዘለዎ ቦታ እቲ ዝበለጸ ቤስት ቨርዥን ኦፍ ሂምሰልፍ ንክኸውን እየ ሞቲቬት ዝገብሮ ማለት እዩ። ዋትኤቨር ኤውሮጳ ይሃሉ ካናዳ ሃሉ ኣፍሪቃ ይሃሉ ኣብኣ ኮይኑስ እታ ዝበለጸት ክገብራ ዝኽእል ነገር እንተገይርዋ he won't regret it ማለት እዩ። ኣይክጣዓስን እዩ። ሶ እወ ቻሌንጅስ ኣሎ፣ ኦፍ ኮርስ ቻሌንጅስ ኣሎ፣ ብድሆታት ኣሎ ገለ ግን ነቲ ፖሲቢሊቲ ኣንተርፕሩነር ማለት ነቲ ዘሎ ሽግራት ዘይኮነስ ነቲ መፍትሒታት ዝርኢ ዓይነት ፐርሰን ማለት እዩ። ሶ ኣነ ከዓ ኣንተርፕሩነር እየ። ስለዚ ነቲ ዘሎ እንታይ ክገብር ይኽእል ኣብዚ ኮይነ ያ እቲ ሽግራት ኣሎ ግን ነቲ መፍትሒታት ክርኢ እየ ዝቓነዮም ርእሰይ ንዕኡ ብኡ ከዓ ክረብሕ ፍትን ማለት እዩ። ያ። መጽሓፍ ጎደና ኣንተርፕነር ኣብ ሱዳን ካብ ዝተሓትማ መጻሕፍቲ ኤርትራውያን ሓንቲ እያ። ከምቲ ፈለማ ዝተገልጸ ድማ ሓያል መጽናዕትን ጻዕርን ዝፈሰሳ ስነ ፍልጠታዊ፣ ስነ ልቦናዊ፣ ቁጠባዊ ታሪኽ ፍሉጣት ኣዝዮም ጸለውቲ ሰባትን ዘካተተት እያ። ካብ ሱዳን ኣትሒዛ ናብ ኣብ ሙሉእ ዓለም ዘለዉ ኣንበብቲ ከም ዝተዘርግሐት ድማ የፍልጥ። ስለዚ ኣብ ሱዳን ንዝነበረን ንዘሎን ዝርግሐ ካብ ኣንበብቲ ንዝረኽብዎ ርእይቶ ኮነ ግብረ መልሲ ንምፍላጥ ተወኪሰዮ ነይረ። መልሱ ብኸምዚ የራጉድ ሳሙኤል ዑቕባይ። እዛ መጽሓፍ እዚኣ ንኣብ ቢዝነስ ዘሎ ሰብ መርሓ ጎደና ይብል። እወ፣ እዛ መጽሓፍ፣ እቲ ናታ ስታንዳርድ ወይ እቲ ናታ ፕራይስ፣ ቁሩብ፣ ዩሮፕ ስታንዳርድ ክንብላ ንኽእል ወይ እውን፣ በዚ ናይ ቀዳማይ ዓለም ስታንዳርድ ብኡ እያ ተሰሪሓ ማለት እዩ። ሶ፣ ብኡ ከም ዝተሰርሐት መጠን ከኣ፣ እቲ ሰብ ኣብ ነብሱ ኢንቨስት ክገብር ዝኽእል ዓይነት ሰብ እሱ ጥራይ ክገዝኣ ዝኽእል ማለት እዩ። ኣብ ነብሱ ሲ፣ ኖ፣ ኣብ ገዛእ ርእሰይ ከወፍር ኣለኒ፣ ክፈልጥ ኣለኒ፣ ዋጋ ክኸፍል ኣለኒ ዝብል ሰብ እሱ ጥራይ ክኸውን ዝኽእል። ዋላ እኳ እታ መጽሓፍ ኣብ ናይ ንግድን ቢዝነስን ዘለዉ ሰባት ኣተኲራ እንተተጻሕፈትን እንተተዳለወትን፣ እቲ ኣብ ውሽጢ እቲ መጽሓፍ ዘሎ ትሕዝቶታት ግና ስነ ልቦናዊ፣ ስነ ፍልጠታዊ፣ ስነ መጎታውን ትሕዝቶታትን ኣገደስቲ ሓሳባትን ምዃኑ ድሕሪ ምንባብ ዝብጻሕ መደምደምታ እዩ። ሳሙኤል እውን ነቲ ስፍሓትን ዕምቆትን ትሕዝቶ ናይታ መጽሓፍ ብኸምዚ ይገልጾ። ይኹን እምበር፣ ሳሙኤል ኣብ ካልኣይ ሃገር ብስደት ይነብር ክሳዕ ዝሃለወ፣ እቲ ሃገር ኮነ እቲ መነባብሮ ምስቲ ህዝቢ ከመይ ከም ዘከናውንዎ ተወኪሰዮ ነይረ። ኣብ ሱዳን ከማልኦ ዝግብኦ፣ ኣማሊኡ ሕጋዊ ነባሪ ከም ዝኾነን ንሱ ድማ ናቱ ዕድላት፣ ዝኸፍት ኣወንታዊ ምዃኑን ይገልጽ። ንስኻ ኣብ ሱዳን መጺኻ፣ ከም ዝኾነ ናይ ስደት ቦታ ብድሆታት ኣሎ። ብድሆታት የለን ክብል፣ ኣይደፍርን እየ ማለት እዩ። እንተኾነ ፓስፖርትኻ ኣውጺእኻ ሬዚደንስ ፐርሚት ክትገብረሉ ትኽእል ኢኻ። ሬዚደንስ ፐርሚት ጌርካ ኸኣ ሕጋዊ ነባሪ ክትከውን ትኽእል ኢኻ ማለት እዩ። ንኣብነት ኣነ ሕጂ ሕጋዊ ነባሪ እየ፣ ስደተኛ ኣይኮንኩን ኣብ ሱዳን። ሬዚደንስ ፐርሚት ኣለኒ፣ ናብ ድላየይ ክገይሽ ይኽእል እየ፣ ዋላ ሓንቲ ጸገም የብለይን ማለት እዩ። ሶ፣ ከምዚ ንኽትገብር ዋጋ፣ ማለትሲ፣ ያ፣ ኣሎ ትኸፍሎ፣ ዓመታዊ ትኸፍሎ ነገር ኣሎ። ሶ፣ ንኸምኡ ተፍቅድ ሃገር እያ። እሱ ጽቡቕ ነገር እዩ። ከምኡ እንድሕር ኣሊካ ኸኣ ማኪና ክትውንን ትኽእል፣ ገዛ ክትውንን ትኽእል፣ ዋትኤቨር፣ ዋትኤቨር፣ ትካል እውን ክተብል ትኽእል ማለት እዩ። ምኽንያቱ ንስኻሲ ሌጋል ሬዚደንት ኢኻ ማለት እዩ። ወርክ ፐርሚት ተውጽእ፣ ኩሉ ሬዚደንስ ፐርሚት እውን ኣውጺእኻ ክትጥቀም ትኽእል ኢኻ ከምኡ ጌርካ። መጽሓፍ ዋንስ ምስ ጸሓፍካዮ፣ ዝዝርግሑ ኣለዉ። በዓል፣ ዮናታን ወይ ሰማያት ገለገለ ዝበሃሉ ዌብሳይት ዘለዎም ኦንላይን፣ ቡክ ስቶር ዘለዎም ክሸጡ ዝኽእሉ ማለት እዩ። ምስኦም ክተብል ትኽእል ኢኻ። ምስኦም ክትወዓል ትኽእል ኢኻ። ኢቭን ባዕሎም ክሓትሙልካ ይኽእሉ እዮም። ባዕሎም ሓቲሞም፣ በዓል እምኩሉ ገለገለ ዝበሃሉ ኣለዉ። ባዕሎም ሓቲሞም እውን ክዝርግሑልካ ይኽእሉ እዮም ማለት እዩ። ሶ፣ እቲ ስራሕ እንድሕር ሰሪሕካዮ ሲ፣ ናብ ዕዳጋ ንኽረክብ ጀስት እቲ ቁም ነገር ጥራይ ክህልዎ ኣለዎ ወይ ብቕዓት ጥራይ ክህልዎ ኣለዎ እምበር፣ ሕጂ ብፍላይ እንድሕር ተስተብህለሉ ሃልያ ኮንካ፣ እቲ መንእሰይ ናበይ ገጹ እንዳመጸ ከይድ ኣሎ? ናብ፣ ምሻሎ፣ እቲ ናይ ሶሻል ሜድያ ጋርቤጅ ትራሽ ገለገለ እንዳገደፈ ናብ መጽሓፍ ዓይነት ብራንድ እንዳመጸ ናብኡ ገለገለ ገጹ። እቲ ፍሎው ናቱ ሲ ከምኡ የርእየካ ማለት እዩ። ሶ፣ እዚ ኸኣ ጽቡቕ ኣዌርነስ ወይ ጽቡቕ ቀልቢ፣ ጽቡቕ፣ ንቕሓተ ሕሊና እዩ ማለት እዩ። ከም መንእሰያት ሲ ናብ መጽሓፍ ገጽና እንድሕር፣ ንኸይድ ሃሊና ሲ፣ መጽሓፍ ሓደ ኦልድ ፋሽን ነገር ኣይኮነን። መጽሓፍ ኦልድ ፋሽን ኣይኮነን። መጽሓፍ ከም ሓደ ኦልድ ፋሽን፣ ምርኣይ ጌጋ እዩ። መጽሓፍ፣ ሓደ ዳይጀስትድ ዝኾነ ዝሓቐቐ ሶሊድ ኣይድያ እዩ ማለት እዩ። ልክዕ ንጹር ዝኾነ፣ ስእሊ እዩ ማለት እዩ መጽሓፍ። ስቲል ገለ እዮም ዝጽሕፉ ምሽ? ኣብ ምዕራባዊ ዓለም ሲ ዓበይቲ ጸሓፍትን ዓበይቲ ተፈላሰፍትን ዓበይቲ፣ ንቑሓት ሰባትን ንዕኦም እንድሕር ርእሶም ክትረኽቦ ኮንካ ሲ ወይ ርእሶም ክትቀድሖ እንተኾንካ ሲ መጽሓፎም ኢኻ ተንብቦ። ስቲል ማለት እዩ። ኣብ ዲጂታል ኢና ከማን። መጽሓፍ ጀስት ኢቡክ ክኸውን ይኽእል፣ ኣውዲዮ ቡክ ክኸውን ይኽእል፣ ገለ ዲጂታይዝ ክኸውን ይኽእል ደኣ እምበር ሓደ ኦልድ ፋሽን ወይ ናይ ቀደም ዘበኑ ዝሓለፈ ነገር ገለ ገለ ኣይኮነን። እዚ ከዓ እዚ ናትና መንእሰይ ከዓ ዝተረድኦ ይመስል ሕጂ ማለት እዩ። ናብኡ ገፁ እዩ ዝመፅእ ዘሎ ሕጂ። መፅሓፍ ንምንባብ ኢንቴንሽን ምሕዳሩ ሕጂ ኣነ እሱ ተስፋ ደስ ብለኒ ማለት እዩ። ኣብ መደምደምታ ዓቢ ነገር ከዓ ሕጂ ኣብ ዘበንና ሓደ ዓቢ ክስተት ኣሎ ማለት እዩ። እዚ ክስተት እዚ ከዓ እዚ ናይ ክሪፕቶ ካረንሲ ክስተት እዩ ማለት እዩ። እዚ ናይ ክሪፕቶ ካረንሲ ክስተት ኢንተርነት እንታይ እዩ ብመፅናዕቲ ዝተገልፀ ነገር፣ ልዕሊ ኢንተርነት ኣዳፕሽን፣ ግሎባል ኣዳፕሽን ዘጋጥሞ ዘሎ ነገር እዩ ማለት እዩ። ኢንተርነት ሲ ሰባት ክርዕምዎ እንከለዉ ሲ ዕፅፍ ናይ ኢንተርነት ፍጥነት ናይ ርዕመት ዘጋጥሞ ዘሎ እዩ ማለት እዩ። ኣዝዩ ግዙፍ ነገር እዩ። ክሪፕቶ ካረንሲ ክንብል እንከለና ሲ፣ I don't know፣ ክንድቲ ኢንተርነት ንዓለም ዝቐየራ ክንዲ ክልተ ዕፅፉ ወይ እውን ልዕሊ እዩ ክቕይራ ንዓለም ማለት እዩ። ግዙፍ እዩ። ብሎክቼን ክንብል እንከለና ሲ ሓደ ግዙፍ ነገር እዩ። ኣብ ኩሉ ኢንዳስትሪ ክኣቱ ዝኽእል ነገር እዩ ማለት እዩ። ሳልሳይ ኢንተርነታዊ ሰውራ እዩ ዝበሃል ዘሎ። ሓዱሽ ኢንተርነት ወይ ሓዱሽ ፊሎዞፊ እዩ። ብክሪፕቶ ብካረንሲ ክንመፅእ ንኽእል፣ ብካልእ ዓይነት ቴክኖሎጂ እውን ክንመፅእ ንኽእል። ስለዚ ንዕኡ ከዓ ሲ ልቢ ኢሎም ከስተብህሉሉ፣ ልቢ ኢሎም ከስተብህሉሉ። ምስኣ ግን ዝኾነ ሰብ ክጥቀመሉ ክእል እዩ ትብሎ ዘለኻ? ብኸመይ እዩ ክጥቀመሉ? ያ ዝኾነ ሰብ ክጥቀመሉ ይኽእል። ዝኾነ ሰብ ክገዝኦን ክውንኖ ንኽእል እዩ። እወ፣ ከመይ ገይሩ እንታይ እዩ ገለገለ ንዝብል ከዓ ክፈልጦ ክኽእል ኣለዎ። ቅድሚ ዝኾነ ናብኡ ኢንቨስት ምግባሩ፣ ቅድሚ ዝኾነ ናብኡ ዝኾነ ሪስክ ምውሳድ ክፈልጦ ኣለዎ። ክፈልጦ ተኮይኑ ከዓ ክመሃሮ ክኽእል ኣለዎ ወይ ብዛዕባኡ ከንብብ ክኽእል ኣለዎ ማለት እዩ። ሕጂ እዚ ናትና ኣዳሊናዮ ዘለና ክሪፕቶ ኣካደሚ ብዛዕባኡ ዲቴይል ዝምህር ኣካደሚ እዩ ማለት እዩ። ሶ ይምፁና፣ ይርብሑ ከዓ ማለት እዩ። ክመሃሩ ይኽእሉ እዮም። ኮርስ ኣለና። ንዓይ ሳሙኤል ዕቑባ ኢሎም ክረኽቡ ንኽእሉ እዮም ፌስቡክ። ሶ ረኺቦም ክመሃር ደልዮም ክሓቱ ንኽእሉ እዮም። ፀገም ሕጂ ንምንታይ እዛ ናይ መጨረሻ ዘምፀልካ ዘለኹ ሕቶ ክንማፀሎ ስለ ንኽእል ፀገም የብሉን። ከምዚ ወይ ንሃብታማት ጥራሕ ወይ ንምሁራት ጥራሕ ወይ ንገንዘብ ዘለዎም ጥራሕ ገለ ዝምልከት መሲልዎ ብዙሕ ሰብ እዩ ዘድሓርሕር፣ ወይ ከዓ ካብ ዘይምፍላጥ ዝተላዕለ እንድሕር ገለ ነገር ኣውፊሮም ሲ ክጠፍእ እዩ ገንዘብና ከይተመለሰ ዝብል ስግኣት እውን ኣሎ ብዙሓት። እሞ ሕጂስ ክሳብ ክንዲ ምንታይ እዩ መበገሲ ገንዘብ ዘድሊ ወይ መበገሲ ፍልጠት ዘድሊ ወይ ሹር፣ ተረዲእካ። ኣነ ኣብዚ ኮይነ እንድሕር ክገብሮ ዝኽእል ኮይነ ሲ ዝኾነ ሰብ ክገብሮ ክእል እዩ። ምሽ እዚ ሲ ኣብ እቲ ቦታ ዘለናዮ ሲ ገለገለ ነገራት ዝዕንቅፀካ ነገር ምሽ ኣሎ። ኣነ ኣብዚ ኮይነ ሲ ኢንቨስት ክገብር እየ ማለት እዩ። ኣብዚ ኮይኖም ካልኦት ሰባት፣ ብዙሓት ሰባት ኢንቨስት ክገብሩ እዮም ኣብኡ። ትምህርቲ የድልየካ፣ ሚልዮንስ የድልየካ፣ ተደሊኻ ብ10 ዶላር፣ ተደሊኻ ብ100 ዶላር፣ የስ፣ ዋላ ሓንቲ ፀገም ዝበሃል የብሉን። ኢንቨስት ጌርካ ክትውንኖ ትኽእል ነገር እዩ። ሶ ትምህርቲ ኣየድልየካ ክብለካስ እቲ ናትካ ደረጃ ትምህርቲ ክርድኣካ ሱስ 12 ፕላስ ክትከውን ገለገለ ገለ ኣየድልየካ። ተምሃሮ ብዛዕባኡ፣ ፍለጥ ብዛዕባኡ። እተን መካኒዝም ብዙሕ ስካም ከዓ ስለ ዘሎ፣ ብዙሕ ናይ ምትላል ነገራት ከዓ ስለ ዘሎ፣ በቲ ሌጋል መገዲ ወይ በቲ ሌጂቲሜት መገዲ ክትገዝእ ከዓ ክትፈልጦ ኣለካ ማለት እዩ። ሶ ኣነ በዛ ኣነ ናይ 2 ወርሒ ዝህቦም ሲ እኹል ትምህርቲ እዩ፣ እኹል፣ ሞር ዛን ኢናፍ ገለ ብዛዕባኡ ቴክኒካል፣ ቴክኖሎጂካል፣ ፊሎዞፊካል ኤንድ ኢኮኖሚካል ኣፍልጦ እዮም ዝሕዙ ማለት እዩ። ቴክኒካል ባዕሎም ክገዝኡ ይኽእሉ፣ ፊሎዞፊካል ክርድኦም ይኽእል፣ ፋይናንሻል እንታይ እዩ ኩሉ ነገር ክርድኦም ይኽእል ገለ። ሶ ወዲኦም ሲ ባዕሎም ገዛእ ርእሶም ክኢሎም ኢንቨስት ክገብሩ ይኽእሉ እዮም በዛ ትምህርቲ እዚኣ ጥራይ ማለት እዩ። ያ። ብጣዕሚ ፅቡቕ። ዝተረፈ ነገር እንድሕር ኣሎ ዕድል ክበካ ግን ወዲኡ እንደገና ከይሕዘካ እምበር። ያ፣ ዋላ ሓንቲ ስለቲ ዝሃብካኒ ዕድል ብልቢ የመስግነካ። እቲ ዝኸይድ ዘሎ ኣብ ዓለም ዝመፅእ ዘሎ ለውጥታት ኣብቲ ናይ ፋይናንስያዊ ዓለም ከስተብህሉሉ ጥራይ ሕጂ እውን ዘዘኻኽሮ ማለት ከስተብህሉሉ ኣለዎም። ንዕኡስ እንታይ what's going on ኢሎም ሲ ልቢ ኢሎም ክርእይዎ ነዚኣ ከዘኻኽሮ ደሊ ማለት እዩ። ስለቲ ዝሃብካኒ ዕድል ብልቢ የመስግነካ። Thank you so much። ምሳኹም ዝጸናሕኩ ኣዳላውን ኣቕራብን ሽሻይ ገብረሃንስ እየ። ከይተዘርግሐ ክንዲ ዝኣክል ንውሓት ግዜ ብምጽናሑ ይቕሬታ፣ ንስለት ዓቕሉን ትዕግስቱን ድማ ምስጋና ይኹኖ ንሳሙኤል ዕቑባይ። ደጊመ ሰናይ ዕድል እምነ።